أرست زينام ኢትዮጵያን አፍሪካ ሐደብ ዝገብሩ ዘተአኻኽሩ ዛዕባታት ብታሪኽ ዝከሩ ዓበይቲ ስራሕቲ እናሳለጠት ከም ዝኾነት ኣፈ ጉባኤ ቤት ትምህርቲ ወከልቲ ህዝቢ ታገሰ ጫፎ ገልጾም ንምህዞ ቴክኖሎጂ ዝተዋሃበት ትኹረት ሓሳብ ዘለዎ መናእሰይ ናብ ስራሕ ንምእታው ዕድል ዝፈጠረ ምዃኑ ኣብ ዓውዲ ዝተዋፈሩ ፈጠርቲ ስራሕ ገሊጾም ካብ ወጻኢ ፕሬዝዳንት ትራምፕ ሃማስ ዕጥቂ እንተዘይፈትሑ ብሓይሊ ክነፍትሑ ኢና ምባሎም ስምምዕነት ኤልሼይኩን ኣብ ጽዕንቶ ዘእቱ ምዃኑ ተገሊጹ سلام تعنا بالله كم تمسيو زخبركم تملكتنا لك ساعات حدا خوينو ما أرزينا جميرو ما أرزينا نمرحو نازريت بريهو حبيركم كتانيحي فلما بحد صرت زيناتاتكم فيلم نبر قدماي منيستر كينيا رايلا أودينغا كابز علم بموت اليوم رايلا أودينغا بزحدرو محمام لبي حكم انه امنا تخطاتل دحر مصنح اب 8 عامتهم كابز علم بموت كم استفليو رويترز ابتي برلام وري كينياوي بوليتيكينيا رايلا أودينغا اب هاجر هند حكم انه امنا تخطاتلو 5 نبرو تحبيرو بتزامر زينا قدماي منيستر دكتور ابي احمد بحلفات رايلا أودينغا استسمعهم حزن قليصوم توم قدماي منيستر اب محبراوي ميديا قصوم ابزم حلالفو ملختي بشمنغست إثيوبيا حزنهم بمجلاس نفسهم بسلام نتعرف تمنيهم ኢትዮጵያን አፍሪካ ሓደ ኣብዝ ገብሩ ዘተአኻኽቡ ዛዕባታት ብታሪኽ ዝከሩ ዓበይቲ ስራሕትና ሳለጠት ከም ዝኾነት ኣፈ ጉባኤ ቤት ትምህርቲ ወከልቲ ህዝቢ ታገሰ ጫፎ ተዛሪቦም ኣፈ ጉባኤ ታገሰ ጫፎ በቀዳማይ ሚኒስትር ዶክተር አብይ አሕመድ 27 መስከረም 2018 ዓ.ም ተመሪቑ ብዕሊ ስራሕ ኣብ ጀመረ ፐልስ ኦፍ አፍሪካ ዑደታ ሳሊጦም ስራሕቲ ለውጢ ግልጋሎት ዜና ኢትዮጵያውን ተዘዋዊሮም ተዓዚቦም ኣፈ ጉባኤ ታገሰ ጫፎ ኣብዚ እዋን ከም ዝበልዎ ኢትዮጵያን አፍሪካ ሓደብ ዝገብሩ ዘተአኻኽቡ ዛዕባታት ብታሪኽ ዝከሩ ዓበይቲ ስራሕቲ እናሳለጠት እያ አፍሪካ ብዘለዎ ዓቕሚ ጥበብን ፍልጠትን ልክዕ ብብርኪ ዓለም ከም ዘይተፋለጠት ብምግላጽ ዕቑር ዓቕሚ አፍሪካ ዘርኢ ስራሕ ሚድያ ወሳኒ ኢሎም ኣብዚ መዳይ ሚድያ ፐልስ ኦፍ አፍሪካ ነዚ ዘበን ዝምጥኑ ቴክኖሎጂታት ተዓጢቑ ናብ ስራሕ ምእታው ዓብዪ ስጉምቲ ከም ዝኾነ ዝገለጹ እቶም ኣፈ ጉባኤ ትክክለኛ ምስሊ አፍሪካ ብምልላይ ንአፍሪካ ድምፂ ንምዃን ቀንዲ መንገዲ ከም ዝኾነ ተዛሪቦም ሚድያ ፐልስ ኦፍ አፍሪካ ብዝተፈላለዩ ቋንቋታት ስራሕቲ ተበጻሒ ዝገብር ከም ዝኾነ ብምሕባር ዞባዊ ምትእስሳር ንምጥንኻር ርኡይ ግደ ከም ዝህልዎ ኣረዲኦም ኣብቲ ዞባ ዘላቒ ሰላምን ዕቤትን ጋህድን ምግባር ጥንኩር ሚድያ ወሳኒ ከም ዝኾነ ብምግላጽ ኣብዚ መዳይ ምምስራት ሚድያ ፐልስ ኦፍ አፍሪካ ልዑል ኣስተዋፅኦ ከም ዝህልዎ ገሊጾም ሚድያ ፐልስ ኦፍ አፍሪካ ዝሰንቖም ኣህጉራዊ ሽቶታት ንኽዕወቱ ባይቶ ወከልቲ ህዝቢ ኣድላይ ደገፍ ከም ዝገብር እውን ኣረጋጊጾም ኣብቲ መርሃ ግብሪ ዑደት ምክትል ኣፈ ጉባኤ ባይቶ ወከልቲ ህዝቢ ወይዘሮ ሎሚ ቦዶ ዋና ተጠዋዒ መንግስቲ እቲ ባይቶ ዶክተር ተስፋይ በልጁጌ ሚኒስትር ኣማኻሪ ጉዳያት ማሕበራዊ ቀዳማይ ሚኒስትር ሙዓዘ ጥበባት ዲያቆን ዳንኤል ክብረትን ተረኺቦም እዮም حيل أير زوهابو زخون يكون وفرنا مفتصم أبزل على برك دلونات يركب لهم وأنا أزاز حيل أير فيدرالي ليتنال جنرال يلما مرداسام مكتل أزازي حيل أير نأوبريشن أير أبا فتات ما وفر عزوز أستوات أون زبركتو كفلتات تفلت أيبوم ليتنال جنرال يلما مرداساب تقوان اتتكال زوهابو لأختون وفرنا مفتصم أبلعو العقم مدلاو كم زركب الرقاقيتهم حيل أير أبحث إروان بزوجنا مسرحتي لوتي زاد نقعوتات مزجيب إزبلو توموانا أزازي زاد ما وتصيد سرح مرارحن أبالاتن كم زخونة أجنزيبهم مكتل أزاز حيل أير برغادي الجنرال تسفايل الجسب قدوم كفل أير كل الإثيوبيا بنقحات بمحلاو ستعيش دلونات وج نرجعت خمس ركاب على من لخيتهم أبت مرها جبري جبوهم بنقحات نستواز وخفلتات سيرتيفيكيت فلتون مسجانان كم استوهبه وانا سنداي أونلاين ميديا سرايت مكلخال ليتنال كونريل وبشات شكول حابيرهم
ሚኒስትር ገንዘብ አሕመድ ሽዴ ምስ ምክትል ዋና ዳይሬክተር IMF ኒጀል ክላርክ ዘትዮም ቶም ሚኒስትር ኣብ እዋነት ዘተ ትካል ንኢትዮጵያ ዝገብሩ ዘሎ ደገፍ ንኢዶም ቁጠባ ዝሃገራዊ ምዕባይ ንፈጠራ ዕድል ስራሕ ንምምሕያሽ ናብራ ዜጋታትን ልዑል ኣስተዋጽኦ ይገብር ከም ዘለውን ተዛሪቦም ምክትል ዳይሬክተር IMF ኒጀል ክላርክ ብግድኦም ኣጀንዳ ተሃድሶ ኢትዮጵያ ንኻልኦት ሃገራት መርኣያ ከም ዝኸውን ገሊጾም IMF ለውጥ ኢትዮጵያን ምድጋፍ ዘለዎ ቁርጸኝነት እውን ኣረጋጊጾም ብተወሳኺ ትግበራት ሪፎርም ልዑል ወጻኢ ከም ዘለዎ ምሕባር ተወሳኺ ፋይናንስ ንምእካብ كما بانك عالم مسز بلا مداركتي لمعات قصالነት ዘለዎ ምትሕብባር ኣድላይ ከም ዝኾነ ኣጽንኦት ሂቦም ماد زين أحما بمكتال تركبوا بزرزر نابرين قدات كنحلف نمهزو تكنولوجي استوهبت خروت حساب زلو مناسين بصراحة المتاع عدل فترة مخانو بتعود استوفروا فترة تسرح قليتهم إذا خيدين مسفحفاح إندستر مانفاكتشرينج حقاز مخانو ما تقليت لهم محمد رحماتون زوال روت أبصاب جيتاتشو علمو نمهزو تكنولوجي بمخنيات زي توهابو تخرط حساب زلو مناسي تربحتنا قبر كم زركب كاب يونيفرسيتي تمرقو ابتعودي زي تساتف زلالم اندالو يقلز هي حساب درجة ازي حساب ببرك حساب جنا عب ورقات عب ديزاين اندهالو جميرو كساب تشيطو جنزب مركاب كساب زخل سفح دقاف هيبونا يوم قدم حد عمتنا نابزي تكال آتينام دحرم اتاونا دمام سلطناتات سوفت سكيلن هارد سكيلنينا نوصل صنيحنام تكنولوجي تطعيمكا صقم حاجركا نمقراف مسرح مالت نحاجركا متقام مالتيوم قطوبها معباي حويسو بزح ربحا اللوام من سي زلالم مسعركو خوينو زي معبلو زبناو مهزو تكنولوجي مسنو ناب سرح مئتاون بزيد ما ربحاو يزارب ኢትዮጵያ ሶማሌ ክልል አካባቢ ተሞክሮ አሁን ምርት ወደ መሰብሰብ ደረጃ ደርሷል አበ ከባቢ ክልል ሶማሌ ኢትዮጵያም ተፈቲኑ ሕዚ እዚ ቴክኖሎጂ ምህርቲ ናብ ምእካብ ብርኪ በጽሑሎም ካለ አበ ክልል ዓፋር ፍሉይ ስሙ ጭፍራም ኣብ ዝበሃል ቦታ ተተግቢሩ ናብ ሓደ ወርሒ ክልተ ወርሒ ኮይኑዎ እዩ ሕዚ ግልጋሎት እናሃበ እዩ ስለዚ አበ ክልላት ዓፋርን ሶማሌን ተግባራዊ ኮይኑ ውጽኢታውነቱ ተፈቲኑ እዩ ክሳብ 10,000 ኪሎሜትሮ ስፍሓት ዘለዎ ወይ ድማ ክሳብ 1,000 ሄክታር ስፍሓት ንዘለዎ ሕርሻ ኣብ ሓደ ቦታ ኮይንካ ምቆጻርን ምክታልን ይኽእለካ እዩ ብዘይ ኣገባብ ዝግበር ጠለብ ዘበናዊ ድኹዒ ይቕንስ እዩ ካልእ ሕጽረት ማይ ከርሰ ምድሪ የጋጥም እዩ ብተለምዶ ማይ ካብ እነስቲ ዘድልዮ ማይ አበ ዘድልዮ እዋናት ምስታይ ምኽኣል ልዑል ረብሓ ይህበና እዩ እዚ ብመጽናዕቲ እንትንሪኦ ክሳብ 30 ሚእታዊ ምህርቲ ምድንፋዕ ክሳብ 50 ሚእታዊ ድማ ዝባኽን ማይ የትርፍ ማለት እዩ ኢንስቲትዩት ስልጠና ቴክኒክን ሞያን ፌደራሊ ካብ ስሩዕ ስልጠናኡ ብተወሳኺ ኣብ ዓውዲ ልምዓት ስልጠና ክእለት ሓሳብ ምህዞን ዘለዎ ምቹው ኩነታት ብምፍጣር ንዓውዲ ማኑፋክቸሪንግ ኢንዱስትሪ ሓገዝ ይገብር ምህላው ምክትል ዋና ዳይሬክተር ትትካል ጸዳለ ተክሉ ገሊጸን የቴክኒክና ሙያ ተቋማት ደግሞ የቴክኖሎጂ መፈልፈያ እንዲሆኑ የሐሳብ
መጎልበቻ እንዲሆኑ የፈጠራ ትካላት ቴክኒክን ሞያን መፈልፈልቲ ቴክኖሎጂን ክኾና መጎልበታ ሐሳብን ክኾና ቦታታት መተባብዒ ምህዞን ክኾና ንምግባር በውዳበ ምቹ ኩነታት ተፈጢሩ እዩ ካብዚ ብተወሳኺ በበርካ ሃገር ምስ ሚኒስቴር ስራሕን ክእለትን ብምትሕባር ስኪል ኢትዮጵያ ዝብል ፕሮግራም ካብ ንጅምር ካልኣይ ዓመትና ኣውፂርና ኣለና በዚ ኸይዲ ኣብ ዝሓለፈ ስሩዕ ኣብ ፈላማይ ዙር ካብ ዝኣተው ተሳተፍትና ኣስታት 75 ቴክኖሎጂታት ክምህዙ ተገይሩ እዩ እዞም 75 ቴክኖሎጂታት ሃገር ዘዕቢ እዮም በበርካ ሃገር ኣብ ማኒፋክቸሪንግ ዘለና ጉድለት ዝፍለጥ እዩ ኣብ ኢንዳስትሪያላይዜሽን ብዙሕ ክንሰርሕ ይግባእ ንብል ብፍላይ ድማ መንግስቲ ካብ ዘቐመጦም ኣንፈታት ትኹረት ንሓሙሽቲኦም ሴክተራት ዝድግፉ ኮይኖም ኢና ረኺብናዮም ዘለና መንግስቲ ንምህዞ ቴክኖሎጂ ብዝሃቦ ትኹረት ልዑል ረብሓ ከም ዝተረኸበ እተን ምክትል ዋና ዳይሬክተር ይገልጻ የኖሌጅ ሽግግሩ የስኪል ሽግግሩ ቀላል አይደለም ስግግር ፍልጠትን ክእለትን ቀሊል አይኮነን ምትሕብባርን ተዋዲድካ ናይ መስራሕ ባህልን ውን እናባዓበልና መጺና ኢና ትካላት ፋይናንስ ውን ናብዚ ንክመጻ ናይ ምግባር በመትሕብባር ናይ መስራሕ ባህልታትና ውን እናማዕበልና ኢና ንርከብ ብወገን ስልጠና ኢንስቲትዩት ቴክኒክን ሞያን ዝተፈልፈሉ ስራሕትታት ምህዞ ቴክኖሎጂ መብዛሕትኦም ናብ ኢንተርፕራይዛት እንዳዓበዩን ምህርቲ ንምጅማር ኣብ ምንቅስቃስ ከም ዝርከቡን ውን ተገሊጹ وحسنة مقبي نمرقا زوجان زلو إنشيتيف لمعات روز نملمار استقبرت سعاري وزيتا ونخونا ممتقو بيروح رشازو باولايتا أفليتهم اتمهرتي أبت خبابي ببس حستا لما دوالا يخون نبر نفلم أوان مزرقوم زي قالتو حارستو خبابي زبالت أمهرتي تتبيت كامز قبرون قاليتو أميام نتسابساب تمسكن تسفاي أبراهام السام وحسنة مقبي نمرقاز كمونغو زوجان زلو حاقراو إنشيتيفات لمعات مهرت روز معباي تتقاسيهم نايزي إنشيتيف لمعات نفلم أوان أبزوا ولايتا استفتن انتخون اتي فريات ناي من لمارت سرحتي تسفاوها وطئي ترأي هو يتبايلهم أبا زوا ولايتا وردا دامسو زركبو حارستتون ولاكوا كدم حزي روز ناي مفراي لمدي أيهالو منبر بحاجة سبمويا زبالت أنقر كم استعذبو جن يزاربوم كبرنا بالماتي بيجي سامنتو بيجي كانوا متاجو أرمني أرمالو سمويا حرشا ببقوانو نامسو يريون يصحيون يوم كابزي بتوساخي مدحانيتن كالوت زدليو نقراتن كمالا ناقبر يوم زلو مهرت روز كاب كالوت زراتي بزولتا زحش واقا كم زلو زاربو توم حرستوت أبا كيدي من اللي ماردركب تمكرو نمسفاح مدلاو مون قليسوم يوم بزو ترب ناقنيالن بزو ترب انتربا ماينيونالن لمنجست بزح ترفي كنرخبلو ينا نمنجستي نتي كبابين كالوتن زتقم كم زخون تصفى نقبر مرت كدرسة بوالا ترفا ما كون بوالا أو لليلوش قبل تمهرتي مس باصحه كابزي كبابي حليفون كالوت كفال تهاجر ترفاما كنقبريو تلمنا مهرت روز أبزوا ولايتا كابزي تلمدو عينتات زراعة حدايم يخون مبر ازي مهرتي نايمن لمارت سرعتيم عبا زوغانا اللوزالو اوان وطيتاوي كخون مخالو سمويا تعودي يقلصوم بندزون بولاد ورداوش لاي داموت بلاسانا داموت سوري وردا لاي أبزي زوباب فلاي أب وردا داموت بلاسان داموت سورين مهرت روز متشوات أبزخونو جاق كبابتات استوسنا فتنة تغيريو بمخان دما أبزي وردا كمتي زرق زلول على 5 هكتار مريت بزراعة روز تشفينو يركب أب وردا داموت بلاساون كبابي 25 هكتار بحفشة لعلى 25 هكتار مريت بزراعة روز تشفينو يركب حلافي ممرح بيرو حرشات زوبا دكتور زماج سورسا بوغنم سرعات حرشا روز عبا قربا اوان استجمر انشيتيف والان تخونم زغرم لوطي زرائي لزولو مخان يوم قليصوم زلوم ቅርብ ጊዜ ተጀምሮ ከፍተኛ ለውጥ ያመጣ ያለው የሩዝ እርሻ ነው ኣብ ቀረባ እዋን ተጀሚሩ ዝለዓለ ለውጥ ዘምጽ ዘሎ ሕርሻ ሩዝ እዩ ንምህርት ሩዝ ዝውዕሉ ምቹዋት ከባብታት ኣብ ኢትዮጵያ ኣብ ዝተፈላለዩ ከባብታት ኣለዉ እዚ ዕድል ከይተጠቐምናሉ ብምጽናሕና ኣብዚ ሕዚ እዋን ግን መንግስቲ ነዚ ኢኒሽቲቭ ብምጅማሩ ልምዓት ሕርሻ ሩዝ ብክላስተር ንክለምዕ ብመንጽር ምግባር ዝለዓለ ለውጢ እናተረኣየሉ ይዝርከብ ኣብ ዝተመረጹ ከባብታት ትዞባ ዝተጀመረ ልምዓት ሕርሻ ሩዝ ብዘርኣዮ ወሃብ ተስፋም ዝስማዕማዕ ከባቢ ኣየር ኣብ ዘለዎም ከባብታት ንምስፍሕፋሕ ካብ ብሕዚኡ ስራሕቲ ምጅማሩ ተመላኺቶም ዋንነት በር ባሕሪ ጉሁድ ምግባር ዘይተማዕራሬን ዘይሕጋውን ምንቅስቃስ ንግዲ ምብራቕ ኢትዮጵያ ኣብ ምትዕራይ ረብሑ ዓብዪ ምዃኑ ተገሊጾም ንግልጋሎት በር ባሕሪ ዝወፅእ ወፃኢ ምትራፍ ተተኻኢሉ ዝተፈላለዩ ዘፈራት ቁጠባን መደሳስ ዕድል ከም ዝፈጥር እውን ተሓቢሩሎም መርሃ ሰላም መረሳ
ዕድመ ጸገብ ካብ ዝበሃላን ከተማነት ኣብ ኢትዮጵያ መሰረት ካብ ዘትሕዛ ከባቢታት ሓዲያ ከተማ ሃረርያ እቲ ዝቀደመ ቅርጻ ከም ዘሎ ሕዚ ሒዛቶን ዘላ ምስፍሕፋሕ ኣብ ምዕባይ ግደንቢሩ ዝበሃል ወራር ሶማሌ 1969 ዓመተ ምህረት ኣብታ ከተማ ቁጽሪ ተቐመጥቲ ንክዛይድ አጋጣሚ ፈጢሩ እዩ ከየስተባሃልካ ክትነብር ማዕጾታት እትጋለህ ከተማ ሃረር በብግዚኡ ሓድሽ ተቐመጥቲ እንዳጥሬት እንዳሰፍሐት ምስ ጎረቤት ክልል ዳርጋ تقدم يا زلا بتاريخه وسحتت بر بحر مسانا نايت خباب قطبا محسايو ززنتو تقمت كتمهرر ياريد تاريخو ونان النت بر بحري رجوز تغوينو أبت خبابي حقاو من كسقاس نقدي مسرت كحزن هاجر كتربحن أدل كم زفتر يقلت ባጣነው የባህር በር ብዙ ጉዳት ደርሷል በተለይ ባህረር ከተማ ደግሞ በር ባህሪ በመሳና ብዙሕ ጉዳት አስዕብልና እዩ በፍላይ ከተማ ሃረር መንቀሳቀስ ንግዲ ኮንትሮባንድ ከዓቢ መንግስትን ህዝብን አንጆ አንድሙን ክኾኑ ዘስርዑ ብዙሓት ሓጓፋት ተፈጢሮም እዮም ንባዕሉን ስድሩን ንምጽናሕ ብዝብል ናብ ዘይሕጋዊ ንግዲ ንዝኣቱ ኣበ ምንካይ ግደለዎ ሕጋዊ በር ባህር እንተህልወና ተሎ ረብሓና ይኹን ቁጠባዊ ጸብለልታና ከምውን ዕቁር ጸጋታትና نربح عبا موعد زهلونا عدل كسفحلنا ايو نستي هيكما مصطفى مونان بالربحري ابتخبا بزفترو حدش قرص سرعات نقدي اب ممحياشن معباين التاوت منقستي ربحا كم زلوو تحبر ህጋዊ ሆኖ ታክሶችን እንዲከፍሉ ግብር እንዲከፍሉና ህጋዊ ዝኾነ ግብርታት አታው ኸግበሩ ወናኒ ባሕር ሙኻና ሃገር ሕዚ ዘይትረኽቦም ዘላ ረብሓታት ንኽትረክብ እድል ዝፈጥር እዩ ንግልጋሎት በር ባሕር ንውጾ ወጻ ምትራፍ እንተኽኢልና ጠለባት ቁጠባና ንምምላዕ ዕድል ዝፈጥር ብምዃኑ ኣብ ምምሕያሽ ቁጠባ ገዚፍ ረብሓ ክርከብ እዩ ብምባል ናይቲ ነገር ምግሃድ ዘይተርፍ ምዃኑ ብዘርኢ እንኳዕ ደስ በለኩም ዝብላ ሓላፊት ዘፈር ውዳበ ፓርቲ ብልጽግና ጨንፈር ምብራቕ ሃረርጌ አዚዛ ዳውድየን በባህር በር ምክንያት የምናወጣውን ውጪ ወደ ሀገር ውስጥ ስናቀር ንግልጋሎት በር ባሕሪ ነውጾ ወጻኢ ናብ ውሽጢ ዓዲ ክፈስስ ምግባር ንጅምር ተለና ገዚፍ ቁጠባዊ ዕቤት ግሁድ ክኸውን እዩ እዚ ምስ ህዝብና ብተሓጓስ ተዓጅብና እንጽበዮ እዩ እንኳዕ ሓጎሰኩም እንኳዕ ሓጎሰና መባል ይፈቱ ምክትል ማሕዳር ምብራቕ ሃረርጌ አይተ መሐመድዲን ከቢር ሁሴን ልዑል መጠን ድንሽ ሰደድ ብምግባር ዝፍለጥ ምብራቕ ሃረርጌ ተበጻሕነቱ ከስፍሕ ዕድል እዩ ይብሉ ወደዚ ኮምቦልቻ የሚባልና በዚህ አካባቢ ወደ ቀርሳ ሃራዋጫ የሚባለው ናብ ገጽ ኮምቦልቻ ተባሂሉ ዝፍለጥ ስፍራን ናብ ገጽ ቀርሳ ሃራዋጫ ሰደድ ዝግበር ድንሽ ዝእከበሉ ስፍራ እዩ እዚ ሰደድ በር ባሕሪ እንተህልወና ተሎ ብዓቐን ክንደይናይ መፍረያይነት ከም ዝዕቢ ናይቲ ሓረስታይ ተረባሕነት ዓብዩ ካብዚ ዘፈር ሓረስታይ ከይዲ ምፍራይን ኣፍራያይነትን ዓብዩ ልዑል ትርጉም ዝህልዎ እዩ ኢልና ኢና ንሓስብ ህዝቢ እውን ዓለም ለኻዊ ቅቡልነት ብምዝያድ መንግስቲ ብሰላማዊ ኣገባብ ይገብሮ ዘሎ ጻዕሪ እንተዓዊቱ ኣብ ዘፈር ቁጠባ ዝሕድሮ ጽልዋ ገዚፍ እዩ ምብራቕ ሃረርጌ ካብ ታሪኻዊ በርታት ባሕሪ ኢትዮጵያ ብቐረባ ርሕቐት ዝርከብ ስፍራ ምዃኑ ይፍለጥ ኣብ ኣፍሪካ ዓውዲ ሎጂስቲክስን ማሪታይምን ዘበኑ ዝጠልቦ ብቑዕ ሓይሊ ሰብ ንምፍራይ ብምትሕባር ምስራሕ ይግባእ ኢሎም ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ ጉባኤ ማሪታይም ኣፍሪካ ሚኒስትራት መጓዓዝያን ሎጂስቲክስን ሃገራት ኣፍሪካ ከምኡውን ሓለፍቲ ማሪታይም ኣብ ዝተረኸብሉ ኣብ ኣዲስ ኣበባ ይሳለጥ ኣሎ ዶክተር አለሙ ስሜ ብትዋን ከም ዝበልዎ ኣብ ኣፍሪካ ዓውዲ ማሪታይም ብቑዕ ተወዳዳርን ግዚኡ ዝጠልቦን ሓይሊ ሰብ ንምፍራይ ብትኹረት ምስራሕ ይግባእ ኢሎም ኢትዮጵያ ብዝተፈላለዩ ማእኸላት ስልጠና بقعات بحرينياتاتن كالو سمويان نمفراي ناسرحات كم تركب جنزيبام اتقبائي هجرات أفريقيا بتعود زلون عامي بمتقام بحبار نخسرها عدل زفتر لهم اتوم منيستر اب أفريقيا دحن النتوز ترجعت انزت تمام من جلجالوت لوجيستكس نمهاب تواسات تعودي عدلاي خمس خونه اتنوت هبام إثيوبيا اب عود لوجيستكسن ماريتايمن بمتحبار بموداد نمسرح قرات كم خونات الرجاجيتهم زينو تايم بريزيدنت دونالد ترامب حماس عدق انت زي فتحو بحيل خنفتحو إنا مبالهم سممعنات آل شيكون أبزعنتو زأتيو تباهيلهم حماس نقدر أمريكا عدقي خمس فتح الرقاقيتو نيريو نزن تزيقيرون نحنا خنفتحو إنا بزبل أب وايت هاوس مجلس يبوميوم بريزيدنت ترامب قد دايزة لقنات دو موبال تغس غازا كاب بحزيو حتو تلعي الويم إسرائيل حماس عدقو خوردن غازا نخم حدرن دليت اللوام أبزو قداي دما مرحت حماس سعبو وقوام زدنا قربو مخانو تسفاز تنبرلوس من معنات كيو على كي حدرة بسقاس تعجب خوين اللام
بريزيدنت ترامب بخلتيوم وغنات كلتش حسابات كوانتل قاقو قصال غزعيو بمنتاي كونتات يزازم زبلغنا كاب حزيو ات حساسب خوينو لخبل الجزيره صبصيبوم ما زينا قدم مززامو قند نطبطات زينا ኢትዮጵያን አፍሪካ ሓደ ኣብ ዝገብሩ ዘተኣኻኽቡ ዛዕባታት ብታሪኽ ዝከሩ ዓበይቲ ስራሕትና ሳለጠት ከም ዝኾነት ኣፈ ጉባኤ ቤት ምክሪ ተወከልቲ ህዝቢ ታገሰ ጫፎ ገሊጾም ንምህዞ ቴክኖሎጂ